ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ሓደ ንብዙሓት ቆልዑ፣ ብፍላይ ድማ ናይ ሓበሻ ቆልዑ ኣብ ኩሉ ኩርናዕ ዓለም ኣብ ስደት ንዘለና ዓቢ ጽልዋ ዘለዎ ጸገም ኢና ክንርኢ። እዚ ጸገም እዚ ኒውሮሎጂካል ወይ ከዓ ኣብ ኣእምሮ ናይ ህፃናት ዘሎ ዝኾነ ነገር ኣቓልቦ ገይሮም ንኸይሰርሑ ዘጸግሞም ADHD ዝበሃል፣ እሱ ድማ attention deficit hyperactivity disorder ይበሃል። እንታይ ማለት እዩ እዚ? ሓደ ብሓደ ካብ ዓበይቲ ሊቃውንቲ ናይዚ ፊልድ ንሳቶም ዝመኽሩና፣ መጀመርያ እቲ ጸገም ብንጹር ክርድኣና፣ እቲ ኩነታት ብንጹር ክርድኣና፣ ድሕሪኡ ድማ ብኸመይ ክንዘራረብ ንኽእል፣ እንታይ እዩ እቲ ሕማም፣ እንታይ እንታይ እዩ ዝስምዖም፣ ብኸመይ ክንሕግዞም ንኽእል ክንርኢ ኢና። ላይክ ግበርዋ፣ ክሳብ መወዳእታ ተኸታተልዋ። You will be very happy። መጀመርያ ክሳብ ክንደይ ከቢድ ምዃኑ እቲ ጸገም ካብዚ ዶክተር፣ ዝለዓለ ሪሰርቸር ናይቲ ፊልድ ንስማዕ። Utterly rejected. 50 to 70% of ADHD children are utterly rejected by close friendships by second grade. It is, in fact, one of the more devastating. 50 ክሳብ 70% ናይዚ ጸገም እዚ ተጠቃዕቲ ዝኾኑ ቆልዑ ኣብ ካልኣይ ክፍሊ፣ ሳልሳይ ክፍሊ ክበጽሑ ከለዉ ዳርጋ ካብ መብዛሕቶም ዝምድናታት ይንጸጉ። መሓዙት ክገብሩ፣ ኣዕሩኽ ክገብሩ፣ መጻውቲ ንክገብሩ ኣዝዮም የሸግሮም። እዚ ድማ እንታይ ጽልዋ ኣለዎ? ስምዕዎ ሕጂ። Consequences of this disorder is this inability to make and keep close, sustained friendships with other children. And it is heartbreaking for parents to see this happening, that their child is not as liked as other children, that the sleepovers, the going to the movies, and the other social events in which other children celebrate their peer relationships. ከም ወለዲ ድማ ነቲ ቆልዓ ጥራይ ዘይኮነስ ነቶም ወለዲ እውን ልብኻ ዝሰብር ኩነታት እዩ። ምኽንያቱ መሓዙት፣ መጻውቲ፣ ምስኦም መካይድቲ ክስእኑ ከለዉ፣ እቶም ቆልዑ ክንጸሉ ከለዉ፣ ቆልዑ ክርሕቅዎም ከለዉ፣ እቶም መጻውቶም ንዖም ገዲፎም ምስ ካልእ ክኸዱ ከለዉ፣ ከነጽልዎም ከለዉ፣ ነቲ ቆልዓ ጥራይ ከቢድ ዘይኮነ ነቶም ወለዲ እውን ኣዝዩ ከቢድ እዩ። ነዚ ነገር እዚ ብኸመይ ክንሕግዝ ንኽእል ጽንሕ ኢልና ክንርእዮ ኢና። መጀመርያ ግን እንታይ እቲ ጸገም ይረዳኣና። እዚ ጸገም ንብሎ ዘለና እንታይ እዩ እሞ መጀመርያ ንረዳኣዮ። ምኽንያቱ ተዘይተረዲናዮ ብትኽክል ክንሕግዞም ስለ ዘይንኽእል። Understand that you have a brain. Understand that you have a brain. The back part of it is where you learn. The front part is where you do. Knowledge, performance, knowing, doing. And ADHD splits them apart. I don't care what you know, you won't use it. እዚ ጸገም እዚ፣ እዚ ADHD ዝበሃል ዘሎ ጸገም ኣእምሮና ወይ ርእስና ክንሪኦ ከለና ክልተ ክፋል ኣለዎ፣ ዳሕረዋይ ክፋልን ቅድሚት ክፋልን። እዚ እቲ ፍልጠት ዝሕዝ ክኸውን ከሎ፣ እዚ ድማ ስጉምቲ ዝወስድ ክፋል፣ እዚ ቀዳማይ ክፋል ናይ ሓንጎልና ማለት እዩ። ሕጂ እዚ ጸገም ናይ ADHD እንታይ እዩ ዝገብር ብለና ኣሎ። ፍልጠት ኣሎ፣ ነቲ ፍልጠት ምጥቃም ከ ኣሎ። ስለዚ ፍልጠት ክሕዙ ይኽእሉ፣ በላሕቲ ክኾኑ ይኽእሉ ይብለና ኣሎ። ብዙሕ ነገር ክፈልጡ ይኽእሉ። እቲ ጸገም ግን ነቲ ዝፈልጥዎ ንኸይጥቀሙሉ ስለ ዝኽልክሎም እዩ እቲ ጸገም። እዚኣ እታ ጸገም ናይዚ ርእሶም ዘይምሓዝ ወይ ከዓ ብልሒ ዘይምህላው ወይ ከዓ ደናቑር ስለ ዝኾነ ኣይኮና ንብል ዘለና። ነቲ ዝፈልጥዎን ነቲ ሒዞሞ ዘለዎን ብትኽክል ንኽጥቀሙሉ፣ ኣክሽን ንኽገብሩ፣ ፎከስ ገይሮም ኣቓልቦ ገይሮም ንኸይሰርሑ ስለ ዝኽልክሎም እቲ ጸገም እዩ ይብለና ኣሎ። You can be the brightest kid in the world, not gonna matter. So you got a real problem on your hands because you can know stuff and you won't do stuff. That's a serious problem called a performance disorder. So what we know about ADHD is it's going to put all five of those levels at risk because it interferes with all seven executive functions, and you're gonna have time blindness, and you won't be able to aim your behavior toward the future, to care for yourself as effectively as other people are able to do. You have intention deficit disorder. You have a disorder of performance, not knowledge. You know what to do, but can't do it. You have a disorder of the when and the where, not the what and the how. እንታይ እዩ እቲ ጸገም? ሕጂ ብሕጽር ዝበለ ክንሪኦ ከለና፣ እዚ ADHD ዝበሃል ዘሎ ሽግር ነቶም ቆልዑ እንታይ እዩ? ርእሶም ኣይሕዝን ወይ ደናቑር ይኾኑ ማለት ኣይኮነ። እዚኣ ፈሊና ንርኣያ። እቲ ዝበልሐ ሰብ ክኸውን ይኽእል እዩ እቲ ቆልዓ እዚ ጸገም እዚ ዘለዎ። እቲ ጸገም ግን ነቲ ዝፈልጥዎ መኣስን ብኸመይን ይጥቀመሉ እዩ ዘይፈልጥ እምበር፣ ኣበይ ኣሎ፣ እንታይ ኣሎ፣ ወይ ከዓ እቲ ነገር ከምዚ ደቅና ወላ ሓንቲ ደናቑር ወይ ሓንቲ ክሕዙ ዘይክእሉ ገይርና ኣይንውሰዶ። ወይ ድማ ደቅና በላሕቲ ስለ ዝኾኑ እዚ ጸገም እዚ የብሎምን ኣይንበሎ። ነቲ ዝፈልጥዎን ነቲ ዝርድኦምን ንኸተግብርዎ እዩ እዚ ጸገም እዚ ዝገብሮም። ብኻልእ ኣዘራርባ፣ ክንዲ ምንታይ ፍልጠት ኣለካ፣ ተግባር ተዘይገይርካ፣ ናብ ኣክሽን ተዘይቀይርካዮ፣ ለውጢ ኣብ ህይወት ከተምፅእ ኣይትኽእልን ኢኻ። እዚኣ ፈሊና ንርኣያ። እዛ ስእሊ እዚኣ ትመፅእ ዘላ ፅቡቅ ገይራ ክትገልፀልና እያ፣ ራእይዋ። እቲ ነገር ኣብ ቅድሚኦም ዝረአ ዘሎ ነቶም ADHD ዘለዎም ቆልዑ ካልእ እዩ ዝረኣዮም። ኣቓልቦ ገይሮም ክርእዩ ይክእሉን እዮም። ካልእ ግዜ ኣዝዩ ፀገም ኣለዎም። ንኣብነት 40 ደቂቕ ክፅበዩ ወይ ካብ 30 ደቂቕ ክፅበዩ ንሓደ ስራሕ ተተዋሂቦሞም ኣቓልቦ ገይሮም ንክሰርሑ ካብ መጠን ንላዕሊ እያ ሽግር ዘለዎም ንሳቶም። ሓደ ነገር ምስ ሃብካዮም ሙሉእ ኣቓልቦ ክገብሩ ይክእሉን እዮም። እታ ዝቐለለት መግለፂ ናቶም ድማ ፅንሕ ኢልና ክንሰምዓ ኢና። ምክንያቱ ነቲ ፀገም እቲ ብፅቡቕ ክሳብ ዘይተረዳናዮ ፅቡቕ ዝኾነ ውፅኢት እውን ከነምፅእ ኣይንኽእልን ኢና። ስለዚ let's spend time ፅቡቕ ጌር ክርዳና ናይቲ ፀገም። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሽሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምክንያቱ እቲ ሓደ ዝኣርግ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና፣ ኣርኣያ ክንኮኖም ኣለና። ሳልሳይ ድማ ፅባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም፣ ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕፅልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. Be easier to understand. ADHD might be easier to understand if you think about it as a dopamine deficiency compared to a neurotypical brain. This often manifests as inattentiveness or lack of focus, particularly with boring or routine tasks. If the dopamine levels of the brain are low, it will want to do activities which increase the dopamine levels. The brain እዚኣ ፅቡቅ ጌርና ክንርዳእ ኣለና። ሓደ ካብቲ ፀገም ናቶም ጠቕላላ ኣቓልቦ ናብ ስራሕ የብሎምን ማለት ኣይኮና ንብል ዘለና ኣብዚ ADHD። እንታይ ደኣ ዶፕሚን ዝበሃል ሓደ ሆርሞን እዩ። ንሱ ድማ ሓደ ስራሕ ደስ ዝብለና ክንውድእ ከለና ሓንጎልና ዝህበና ንክንዕጎስ፣ ፅቡቅ ነገር ንክስምዓና፣ ልክዕ ከምዚ ወልፊ ናይ ድራግ ዘለዎም ነታ ድራግ ምስ ወሰድዋ እቲ ዶፕሚን እዮም ዝረኽቡ። ስለዚ እዞም ቆልዑ እዚኣቶም ድማ እንታይ የጋጥሞም? ነዚ ሆርሞን እዚ ስለ ዝደልይዎ ሓደ ኣሰልቻዊ ስራሕ ዝደጋገም ዕዮ ገዛ ድዩ ኣብ ትምህርቲ ሰጥ ኢልካ ማትስ ምስራሕ ገለ ክኸውን ከሎ ኣሰልቻዊ ነገር ነቲ ሆርሞን ስለ ዘየውህቦም ጠቕላላ ንዑ ንክሰርሑ ኣይደልዩን እዮም። ስለዚ ኣቴንሽን ናቶም ቀንዲ ኣበይ ፀገም ድሕሪ ኢልና እዞም ቆልዑ እዚኦም ኣብቲ ሩቲን ዝደጋገም ቦሪንግ ኣሰልቻዊ ስራሕ፣ ትምህርቲ ንኣብነት ሓቂ ንምዝራብ ኣሰልቻዊ እዩ ንመብዛሕትኡ ሰብ። ንዓታቶም ግን ኤክስትራ ኣሰልቻዊ እዩ፣ ምክንያቱ ኣብ ኣሰልቻዊ ስኖም ነኺሶም ንክኸዱ ስለ ዘሸግሮም። ንስማዓዮ እዚኣ። Brain tries to boost dopamine via the easiest possible route: phones, social media, games, music. To an outsider, a person with ADHD trying to boost their dopamine can look intense. Changing interests, multitasking, lack of focus, fidgeting, being reckless with money. ADHD was named from an outsider's perspective, hyperactivity, and it's still seen that way. Symptoms that are not convenient for neurotypicals. This makes it difficult for a person with ADHD to function and adapt in a neurotypical world that doesn't cater for ADHD in terms of social constructs, work, school. So in general ኣብ ሓደ ክላስ ኮፍ ምስ ኣበልካዮም እዚ ዓይነት ፀገም ዘለዎም ቆልዑ እንታይ ክኾኑ? ዕግርግር ይገብሩ፣ ትዕግስቲ ምግባር የሸግሮም፣ ብግዴታ ኮፍ ክብሉ ተለዎም ከዓ ናብትን ናብትን ዕግርግር፣ ፊጅቲንግ ዝበሃል ኣሎ፣ ካልእ ነገር ኣብ ክንዲ ትምህርቲ ካልእ ነገር ክገብሩ በቃ ዓቕሎም ይፀቦም። ልክዕ ከምዚ እቲ ኣብ ገለገለ እንታይ ይብልዎ፣ ልዕሊ ቁፅፅርካ ዓፂኻ ምስ ሓዝካዮ ቆልዓ ሰብ እንታይ ይገብር? ወይ መብዛሕትኡ ወዲ ሰብ ክልተ ስትራተጂስ እዩ ዘለዎ። ሽግር ተጋጢሞ ወይ ገጢሙ ምስ ክባስ ወይ ክሃድም ኣለዎ። ክልቲአን ምርጫ እንተዘይብሉ እንታይ እዩ ዝገብር እቲ ቆልዓ? ዓቕሊ ይፀቦ። ናይ ዓቕሊ ፅበት ዝተፈላለየ ሽግራት ክፈጥር ይጅምር። እዚ ድማ እዩ እቲ ኣብ ቤት ትምህርታት ይኹን ኣብ ካልእ ዓቢ ፀገም ዝፈጥረሎም ነቶም ቆልዑ። ኣገይን ብተደጋጋሚ ብኩሉ መንገዲ ከረድኡና ኣለዎም ቅድሚ ናብቲ መፍትሒ ምብፃሕና እየ ዝብለኩም ዘለኹ። ሕጂ ፅንሕ ኢልና ብዛዕባ እቲ መፍትሕን እቲ ፅቡቕ ነገር ናይዝን ክርዳእና ሓንቲ እዚኣ ቪድዮ ክወስኸልኩም እየ፣ ድሕሪኡ ናብቲ መፍትሒ ክንኣቱ ኢና። ADHD is complex, it's exhausting, it's fascinating, it's much more common than we think, it affects many more people than we currently recognize. It takes a long time for people to understand, like you've said about yourself, it takes a long time for people to understand. ኣዝዩ ከቢድ ሕማም እዩ እዚ። ብዙሕ ሰብ ድማ እዚ ፀገም እዚ ከም ዘለዎ ኣይፈልጡን እዮም። ኣብ 40ታት ኣብ 30ታት ዝርድኦም ብዙሓት እዮም። እቶም ፀገም ኣለዎም ተባሂሎም ጎሊሖም ዝረኣዩ ጥራይ ዘይኮኑስ ብዙሕ ሰብ ብፍላይ ድማ ኣብ ዘበነ ቴክኖሎጂ ኣቴንሽን ናይ መብዛሕትኡ ሰብ እናደኸመ ዝኸደሉ ዘሎ እዚ ፀገም እዚ እናገነነ እናጎልሐን ዝኸይድ ዘሎ እዩ። ስለዚ ቀሊል ጌርና ንርኣዮ ይብለና ኣሎ። How it has impacted on them and what that's meant in different situations, what that may have made difficult or what that may have made easier. From a medical model, it's still deficit based, but it shouldn't be. It shouldn't just be about can't do this, won't be able to do this, will struggle with that. It should be about it's a different way of wiring. Your brain is wired differently, but you may find that you're good at different things. So that's what it is to me, but it's also one of the, despite all of the hard times I've had, it's generally one of the greatest things I could ever say is part of my character. I wouldn't be who I am. እንታይ ይብለና ኣሎ? ሓንቲ ከነስተብህለላ ዘለና፣ እዚ ጸገም እዚ ከምዚ ዶ፣ ከምዚ ሽግር ኣለዎ፣ ከምዚ ሽግር ኣለዎ ዘይኮነሲ፣ እቲ ቆልዓ ወይ እቲ ሰብ ሓንጎሉ ዝተፈላለየ ካብ ካልኦት ፍልይ ዝበለ ዋየሪንግ ወይ ከዓ ኣሰራርሓ ናቱ ፍልይ ዝበለ እዩ። ስለዚ ነቲ ቆልዓ ምስ ኣካይድኡ ክኸይድ ዝኽእል ነገር እንተረኺብካሉ ብቐሊሉ ንቕድሚት ክኸይድ ይኽእል። እንታይ ማለት እዩ እዚ? እዚ ኔክስት ዶክተር ጽቡቕ ገይሩ ነዚኣ ኤላቦሬት ወይ ከዓ ከብርሃልና እዩ። ፕሊስ ላይክ ግበርዎ፣ ክሳብ መወዳእታ ተኸታተልዎ። It's very, very powerful and very useful information። ካብ ሓደ ዶክተር ወይ ከዓ ሓደ ክኢላ ዝበለና ኣይኮነን፣ ብዙሓት ውራይ ኢለ ዘምፃልኩም ዘሎ፣ ምክንያቱ ነፍሲ ወከፎም ብዝተፈላለየ ኣንግል ስለ ዝርእይዎ ንሕና ንደቅና ንምሕጋዝ ሕክምና ክንከይድ ከለና ሓደ ዶክተር እዩ። እቲ ዶክተር ንሱ ዝፈልጦ መንገዲ ጥራይ ክነግረና ይኽእል እዩ። ተረዲኡና ኣሎ? ዋላ ክንምንታይ ንፉዕ ይኸውን። ናይ ሽዱሽተ ዓይነት ደኳትር ሓበሬታ ክትሰምዕ ከለኻ መብዛሕትኦም ኣነ ዝኽተሎም ሃብታማት፣ ቢሊየነርስ፣ ኢንፍሉዌንሻልስ ዝኾነ ሕማም ከጋጥሞም ከሎ ካንሰር ድዩ ዋላ ገለ እንታይ ይብሉ? ምኽሪ ናቶም ኣብ ሓደ ዶክተር ኣይከዱን እዮም። ኣብ ሓሙሽተ ሽዱሽተ ዶክተር እዮም ዝኸዱ። ኩሉ እቲ ዝተዋህቦም ፕሮሰስስ ድማ ይርእይዎ። ስለዚ ኩሉ ነገር ሪኦም ኣይናይ ዝያዳ ከድምዕ ይኽእል። ኣብ ገለገሊኡ ንስኻ ኦፕሬሽን ክትገብር ኣለካ ዝብልዎም ዝነበሩ ሓደገኛ ኦፕሬሽን ክገብሩ ዝግብኦም ዝነበሩ፣ ካልኦት ድማ ኖ ኣየድልየካን ኢሎም ዘድሓንዎም ሰባት ይፈልጥ። ከም ኣብነት ሬይ ዳልዮ ዝበሃል ሓደ ቢልዮነር ብዛዕባ ህይወቱ ኣብ ሓደጋ ወዲቑሉ ዝነበረ ከምዚኣ ኢሉ ክዛረብ ሰሚዐ ኣለኹ። ብዙሓት ደኳትር ድማ ሰሚዐ ኣለኹ። ቶኒ ሮቢንስ ከምኡ። ሶ ሓደ ዶክተር ሓደ ሓኪም ዝበለካ ዘይኮነ ብዝተኻለ መጠን ከምዚ ሓበሬታ ካብ ዝተፈላለዩ ክኢላታት ዝመፀ ሒዝካ እንተፀኒሕካ ወረ ከምዚ እንተኾነ ኸ ከምዚ ክኸውን ኣይክልን ከምዚ ክኸውን ኣይክልን ኢልካ ቴስት ክትገብሮም ነቶም ደኳትር እውን ከም ሓሳብ ከተማኽሮም ከምዚ ከምዚ ኸ ከመይ እንተኢልካዮም ንሳቶም እውን ፅቡቕ ገይሮም ክዛረቡ ወይ ፅቡቕ ዝኾነ ምርጫ ንክቡኻ ተዘይትፈልጥ ኮይንካ እታ ዝቐለለት መልሲ ክቡኻ ስለ ዝኽእሉ እዩ። So let's listen to this one now. People with ADHD, yes, they are distractible. Yes, they are impulsive. Yes, they are easily annoyed by things happening in the room. They sometimes have a high level of emotionality as well. Not always, but often. However, people with ADHD can have a hyper-focus, an incredible ability to focus on things that they really enjoy or are intrigued by. እንታይ ኢሉና? እዞም ADHD ዘለዎም ቆልዑ የስ ብቐሊሉ ሓንጎሎም ይጥምዘዝ። እወ ብዙሕ ሽግራት ኣለዎም። ህድእ ኢሎም ሓደ ስራሕ ንክገብሩ ብዙሕ ሽግራት ኣለዎም። ፎከስ ገይሮም ኣቓልቦ ገይሮም ንሓደ ነገር ገብሩ ፀገም ኣለዎም። እወ ግን ይብለና ኣሎ፣ ሓንቲ ዝፈትዋ ነገር ተረኺቦም ኤክስትሪምሊ ኣብኡ ፎከስ ገይሮም ንክሰርሑ ዓቕምን ክእለትን ኣለዎም ይብለና ኣሎ። ስለዚ እቲ ከም ወለዲ ክንሕግዞም ዘለና ዓይነይቲ ክፋለ እዚኣ ኣብ ምርካብ ከነተባብዖምን ክንሕግዞምን ሰፖርት ክንገብሮምን ኣለና። ልክዕ ምስኣ ኣብ መወዳእታ ስቴፕ ባይ ስቴፕ ነዞም ቆልዑ ከመይ ጌርና ከነዘራርቦም ንኽእል ሓደ ዶክተር ከማኽረና እንዲ። ቅድሚኡ ግን ብዛዕባ ኔጌቲቭ ናቱ ጥራይ ዘይኮነስ ብዛዕባ ፖዚቲቭ ናቱ ክንፈልጥ ስለ ዝደለኹ እየ። ADHD symptoms, you'll find a If you Google ADHD symptoms, you'll find a list that looks like this: struggle to focus, struggle to complete tasks, struggle to pay attention, struggle with organization, struggle with planning, struggle with stress. It's all struggle, struggle, and more struggle. It's enough to make anyone feel hopeless. Now, ADHD obviously has its challenges, but there are loads of positive symptoms too. ADHD ኢልካ እንድሕሪ ሪሰርች ክትገብር ኣብ ጉግል ኬድካ ወይ ኣብ ካልእ ፀገም ናይ ኣቓልቦ፣ ፀገም ናይ እዚ፣ ፀገም ናይ እዚ፣ ሽግር ናይ ከምዚ፣ ሽግር ናይ ከምዚ ጥራይ ዝብል ተስፋ ንኸትቆርፅ ድማ ይገብረካ ብቐሊሉ ኢልካ። ግን እሱ ጥራይ ኣይኮነን። ንስማዕ ሕጂ። For example, resilience, creativity, excellent problem solving skills, hyperfocus, we're good in a crisis. Some of the most stressful jobs are staffed by those with ADHD. We've got great conversational skills, we're spontaneous, we're entrepreneurial, empathetic, and intuitive. We can think outside the box, we can see patterns where other people see chaos, we're courageous, we have the ability to find unique solutions to difficult problems, we're able to talk about different topics at one time, we have high energy, we have a willingness to take risks, and that's just the tip of the iceberg. እንታይ ይብል ኣሎ? ብመንፅሩ ድማ ብዙሕ ፖዘቲቭ ኣለዎ። ንኣብነት ኣንተርፕሪኖሪያል፣ ከምዚ ሓድሽ ነገር ናይ ምፍታን፣ ሪስክ ናይ ምውሳድ፣ ስፖንቴኒየስ ወይ ከዓ ሓፍ ኢልካ ሃንደበት ሓድሽ ነገር ምዝራብ፣ ሓድሽ ነገር ምግባር፣ ምስ ሓድሽ ሰባት ንክትላለ ንክትዛረብ ዘሎ ዕድላት፣ ኣብ ብዙሕ ነገር ሪስክ ንክትወስድ ብዙሕ ፍርሂ የብልካን። ስለዚ ማዕረ እቲ ሕማቕ ኣለዎ ጥራይ ተባሂሉ ዝዝረበሉ ብዙሕ ፅቡቕ ድማ ኣለዎ። ስለዚ ኣተኩሮና ኣብቲ ከምዚ እዩ፣ ከምዚ እዩ፣ ከምዚ እናበለ ገለገለ ቤት ትምህርትታት ነቲ ኔጋቲቭ ጥራይ ስለ ዘተኩሩ ንዕኡ እዮም ፀቕጢ ዝገብርሎም። ምክንያቱ መምሃራን ጀነራሊ ክስልችዉ ይደልዩን እዮም። ዝደንዘዘ ቆልዓ እዮም ዝደልዩ። ኮፍ ኢሉ ክሰምዕ ዝኽእል፣ ዘይንቀሳቐስ ካብ ቦትኡ፣ ፀሓፍ ተኢሎሞ ዝፅሕፍ፣ ግደፍ ተኢሎሞ ዝገድፍ፣ ከምኡ እዮም ዝደልዩ። ምክንያቱ ድኻም ስለ ዘይደልዩ ከም ተራ ሰብ ማለት እዩ። እቲ ቆልዓ ግን ካብኡ ፍልይ ዝበለ ሓድሽ ነገር ክፍትን፣ ሓድሽ ነገር ክርኢ፣ ኣብ ሓድሽ ነገር ክኸይድ፣ ሓድሽ ነገራት ክፍትን፣ ብዙሕ ኤነርጂ ዘለዎ ክኸውን ይኽእል። ንሳቶም ኤነርጂ ዘለዎ ይደልዩን እዮም። ድንዝዝ ዝበለ ሰብ እዮም ዝደልዩ። ስለዚ ኩሉ ግዜ ክንጥንቀቕ ኣለና። ብቤት ትምህርቲ ብዙሕ ወቐሳ ስለ ዝመፀና ንሳቶም ሕማቓት እዮም ኢሎም ከይእምኑና ክንጥንቀቕ ኣለና እዩ ዝብለና ዘሎ። ሕጂ እዚ ዶክተር ናይ መጀመርያ ፅቡቕ ገይሩ ከረድኣና እዩ እንታይ ክንገብር ከም ዘለና፣ ብኸመይ ምስኦም ክንዛረብ ንኽእል። Right. If I can just say it one more time, I know he'll listen. So on the 20th time, there you are, fingers crossed behind your back. Okay. So say it once, then back it up. Now, with ADHD children, you've got to get their attention. One of the easiest ways መጀመርያ እንታይ ይብለና ኣሎ? እዞም ADHD ዘለዎም ፀገም ዘለዎም ቆልዑ ሓንቲ ግዜ ተዛሪብካ ክስቶ ወደይ ከምዚ ግበር ከምዚ ግበሪ ኢልካዮም ክሰምዑኻ ኣይትፀበ። ኣብ ሓንቲ ግዜ ኣይሰምዑን እዮም። ስለዚ ብኸመይ ምስኦም ክትዛረብ ኣለካ ንስማዓዮ ሕጂ። Ways to do it, and also an affectionate way, is to touch them. So I want you to put your hand on their arm, on their hand, or around their shoulder. When you talk to them, I want you to look in their eye, and with that Clint Eastwood look, I want you to keep it short and sweet. What do you want done? What are you trying to say? Or is this positive feedback? Is this approval? Is this recognition? Is this praise? But touch, then talk. Keep እንታይ ይብለና ኣሎ? ሓንቲ ካብቲ ኣዝያ ኣገዳሲት ነገር እንተላ ይብለና ኣሎ፣ ኢድካ ኣብ ኣካላቶም፣ ኣብ መንኩቦም ድያ ኣብ ገለ ኣውርደሎም። ስለዚ ስቕ ኢልካ ዘረባ ኣይስምዕን እዩ። ኢድካ ኣብ ኣካላቶም ኣውሪድካ ዓይኖም እናጠመትካ ንፉዕ ዲኻ ክትብሎም፣ ክትንእዶም ዲኻ፣ ሓበሬታ ዲኻ ክትቦም፣ ስራሕ ዲኻ ክትቦም፣ ዕዮ ገዛ ንክሰርሑ ዲኻ ክትነግሮም፣ ኩሉ ግዜ ታች ናቶም ተንኪፍካ ዝያዳ ውፅኢት ክህልዎ ክእል። ኣካላትካ ኢድካ ኣብ መንኩቦም ድያ ኣብ ርእሶም ድያ ኣብ ሕቆም ዲ ጌርካ እናጠመትካዮም ክትዛረብ ኣለካ። ምክንያቱ ኣቓልቦ ፀገም ስለ ዘለዎም ኣቓልቦኻ 100 ካብ 100 ክትህቦም ክትክእል ኣለካ ክትዛረብ ከለካ ምስኦም ይብለና ኣሎ። ፕሊዝ እዚኣ ተጠቀሙላ፣ very useful. Keep it short, keep it sweet, get to the point, and then back. ከምኡ ድማ ነዊሕ ነገር ኣይትዛረቦም። ሕፅር ዝበለ መልእኽትኻ ሕፅር ኣቢልካ እቲ ክትብሎ ዘለኻ ሕፅርን ጥዕም ዝበለን ጌርካ ሃቦም። ነዊሕ ነገር ፕሮሰስ ክገብሩ ከሸግሮም ይኽእል እዩ። ከምቲ ንሶም ዝርድኦን ዝፈትዎም ስታይል ናይ ኮሚኒኬሽን ክትጥቀም ኣለካ ይብለና ኣሎ። Back it up. All right, if you're a parent with an ADHD child, you better be setting a timer to go off every few minutes and check on where that child is. This is to avoid accidental injury. It is also to catch problems before they occur in order to be a proactive parent. Your child needs much more external consequences than other people. ከምኡ ድማ ኩሉ ግዜ ናይ ቀረባ ክትትል የድልዮም። ዕዮ ገዛ ይሰርሑ እንተለዉ ኪድ ኣብቲ ገዛ ኮይንካ ስራሕ ኢልካዮም ክሰርሑ ይክእሉን እዮም። እንታይ ዳ ኣብ ጥቃኻ ኮይኖም እናረኣኻዮም ኣጆኻ እናዘኻኸርካዮም ኣብ ሓሓፂር ግዜ ሪማይንድ ክትገብሮም ኣለካ ስርሖም ንክሰርሑ። ምክንያቱ ኩሉ ነገር ኮፍ ኢሎም ሓደ ስራሕ ባዕሎም ክውድኡልካ ኣይክእሉን እዮም። ደገፍ የድልዮም እዩ። ስለዚ ክንርዳእ ክንክእል ኣለና። ካብ ምሳቶም ዘለና እቲ ኩነታቶም ተተረዲናዮም ኢና ዝያዳ ክንሕግዞም ንኽእል። So there's no need to apologize for it. You're not going to turn them into some little materialistic kid because he already is anyway. Okay. Okay, here's one. He's got a short attention span. Duh, break the work into small pieces. Stop. ከምኡ ድማ ኣቓልቦ ወይ ከዓ እቲ ኣቴንሽን ናቱ ሓፂር ስለ ዝኾነ ኩሉ እቲ ትህቦ ዕዮታት እውን ሕፅር ሕፅር ዝበለ መቓቒልካ ብሕፅር ሕፅር ዝበለ ነገር ክትህቦ ኣለካ። ነዊሕ ኣይትሃቦ፣ ምክንያቱ ንነዊሕ ክፀንሕ ዝኽእል ኣቴንሽን ወይ ከዓ ኣቓልቦ ናቱ ንነዊሕ ክቕፅል ስለ ዘይክእል። ስለዚ ምስቲ ኩነታት ናቱ ብዝሰማማዕ ክትሕግዞም ኣለካ። That's why ኣብ ቤት ትምህርቲ ፀገም ዘለዎም ንኩሎም ቤት ትምህርቲ ነቲ ክላስ ንብሙሉእ ሓደ ዓይነት ናይ ፍርቂ ሰዓት ዝስራሕ ክህብዎም ከለዉ ንሳቶም ክሽገሩ ይኽእሉ እዮም። Trying to torture his attention span to become longer than it possibly could ever be. So remember the 30% rule. Reduce the age by 30%. That's his attention span. I have to cut the work into that short a period. So instead of 30 problems all at once, you get five. Then you do them, bring them up to me, I will take a pair of scissors and snip off the next five math problems and give them back to you. This is how you're going to take exams, this is how you're going to do your work. So ኩሉ ግዜ እቲ ስራሕ መቓቒልካ ክትህቦም ክትክእል ኣለካ። ስለዚ 30 ነገር፣ ንኣብነት 30 ሕቶታት ሶልቭ ክገብር ተኮይኑ ኣብ ክንደይ መቒልካ፣ ኣብ ሽዱሽተ ዋላ መቒልካ በብሓሙሽተ ጌርካ ወይ ካብ ሓሙሽተ መቒልካ በብሽዱሽተ ሕቶ ጌርካ ክትህቦም ኣለካ ይብለና ኣሎ። ስለዚ ኩሉ እቲ ነገር ብሓደ ደይኮነስ ነንእሽተይ መቒልካ እንተሂብካዮም ዝያዳ ከድምዑ ይኽእሉ። ወላ ፈተና እውን ከምኡ እንተኾነ ክሕግዞም ዝኽእል፣ ግን ነዚ ክገብረሎም ዝኽእል የለን። ምክንያቱ እቲ ትምህርቲ ፐርሰናል ኣይኮነን ዝምህሮም። ተተኻኢሉ ሆም ስኩሊንግ ኣይከኣልኒ እምበር እሳቶም በይኖም ክሕገዝሉ ዝኽእሉ መንገዲ ምግባር ኣገዳስነት ክህልዎ ይኽእል ይብለና ኣሎ። Small chunks, frequent breaks. Not one chunk all at once. By the way, that is better than giving extra time on an exam even to a college student. Extra time on an exam to someone with no sense of time is a dumb idea. In ጀነራል ድማ ከምዚ ኤክስትራ ግዜ ፍርቂ ሰዓት ሰዓት ምስ ገበርካ ፍርቂ ሰዓት ክውስኸልካ ገለ ምባል ዘይኮነ፣ መቓቒልካ ክትቦም ኣለካ። ምክንያቱ እቲ ግዜ ንዖም ክንዲ ምንታይ ግዜ ሂብካዮም ስለ ዘይርዶም። So እዛ ርእስቲ እዚ ዝያዳ ሞር ሓበሬታ ትደልዩሉ እንተኮይንኩም ብናይ 20 ደቂቕ ወይ 22 ደቂቕ ክውዳእ ኣይክእልን እዩ። ብዙሕ ሓበሬታ ትደልዩ እንድሕር ኮይንኩም ተወከሱኒ፣ ጸሓፉለይ። ምናልባት ናይ ካልኦት ክኢላታት ሓበሬታ ደልየ እውን ከምፅኣልኩም ክፍትን እየ። ፕሊስ ነቶም ዝግብኦም ስድራ ቤታት ተገዲስኩም ስደዱሎም፣ ክሕግዞም ይኽእል እዩ። ብዙሕ ሰብ ሓርቢትዎ እዩ ዝነብር እዚ ፀገም እዚ። መቀፃሊ ብቤት ትምህርቲ እናተኸሰሰ እናተበለን ቀሊል ነገር ኣይኮነን። ስለዚ እዚ ሓበሬታ እዚ እንተሰይድኩምሎም ገለ ነገር ሓገዝ ክኾኖም ይኽእል እናበልኩ ናይ ሎሚ ኣርስተ ኣብዚ ክውድየ። ኣብ ካልእ ኣርስቲ ከምዚ ዓይነት ኣርስቲ ሒዘ ክሳብ ዝመፅእ፣ ኣብ ካልእ ኣርስቲ ክሳብ ንራኸብ ፅቡቕ እናተመነኹ ክሰናበተኩም እየ። ሕጂ ናትኩም ርእይቶ ናትኩም ሓሳብ ድማ ከም ወትሩ ክትቅርቡለይ ይምሕፀነኩም። ቻው።